ሰላም ሰላም ናይ እምነት ቻነል ዩቱብ ተኸታተልቲ ከመይ ቀኒኹም? ሰላም ዲኹም? ሰላም ያን እግዚአብሔር ይመስገን ደሕና እየ። ከምቲ ኣነ ሰላም ዘለኹ ንስኹምን በብዘለኹም ሰላም ክትህልውለይ ይምነየልኩም። ከመይ ቀኒኹም? ይቅርታ ጥፍእ ኢልና ቀኒና ጠፊአኩም ቀኒየና ኣጋጣሚ ምስቲ ንዓዲ መገሻ ምናምን ብዙሕ ስለ ዘይተመቻቸወና እዩ። ኣጋጣሚ ኮይኑ ካብ ዓዲ ናብ ዓዲ ንእሽተን ዋላ ትኹን ካብኡ ናብኡ ቅይር ክተብል ከለኻስ እቲ ኩነታት ክሽካብ ትለምዶ ካልኣይ ነገር ምስ ቤተሰብ ትሕልፎ ግዜ ምናምን ምሸሎ ንኸምኡታት ገለ ብዙሕ ግዜ ኣይመቻቸወልካን እዩ። እንሻዕ ወጊሕ እንሻዕ ከም ትመጽእ ኸማና ኣይትፍለጥን እያና ይቅርታ ጠፊእናኩም ዋላ ሌላ ኣሌክስ እውን ንእሽተን ጠፊኦምኩም ኣለዉ። ኣጋጣሚ ትማሊ ቪድዮ ይለቀቁልኩምና ይቅርታ እናበልኩ ሎማዓንቲ ዝምፀኒ መደብ ሓያል እዩ ናይ ሽልማት ማለት ኢና። ቅድሚ ናብኡ ማለይ ግና ንቻነለይ ሓደሽቲ ዝኾንኩም ሳብስክራይብ ግበሩለይ። ሳብስክራይብ ከይገበርኩም እቲ ቪድዮ ኣይትርእይዎ ንኣኹም ንእሽተን እያ ንኣይ ግን ዓባይ ሓገዝ ስለ ዝኾነ ሳብስክራይብ ግበሩ። ዝገበርኩም ከዓ ነዛ ቪድዮ ናብ ኩሉ ምንታይ ክበፅሕ ላይክ ገይርኩም ጀምርዎ። ንትገብሩለይ ሓገዝ ንትገብሩለይ ምብርታዕ ብጣዕሚ እየ ዘመስግነኩም ቴንኪው ኩለኩም እደሊ እና ሎማዓንቲ ብዛዕባ ይቅርታ ሓያል ቁሪ ስለ ዘሎ ድምፂ ብጣዕሚ እንትን ኢለ ኣለኹ ናይ ንፋስ ቅያር መስለኒና ኖ ይቅርታ እናበልኩ ሎማዓንቲ ሒዘልኩም መፅእ ዘለኹ ግና ናይ ሽልማት እዩ ኣቕሊልኩም ከይትርእይዎ። እዚ ሽልማት ግን ብኣኹም ክሽለም ይኽእል ብኣኹም ክተርፈኒ ይኽእል እዩ። ኣባኹም ወዲቓላ ነብሰይ እዩ ካትብል ሽዑ እና ከመይ ተባሂልና መሲልኩም ትማሊስ ከምቲ ዝበልኩኹም ቪድዮ ይለቀቁኒ እንዳሌለ ኣሌክስ እና ዋላ ንሕና ኩላትና ቪድዮ ይለቀቅናን ከም ዝፍለጥ ዓዲግራት ምስ ቤተሰብ ኢና ዘለናና ዝኾነ ሓደ ነገር ብዓብይ መደብ ንመፀኩም ኢና እንዳሌለ ኣሌክስ ብዓብይ ክመፅኹም እዮም እና ሎማዓንቲ እንተሰሊጡ ሎማዓንቲ ከምኡ ተኮይንካ ኣፅባሕ ሎማዓንቲ ክኾን ተስፋ ይገብር ካብኡ እንታይ እናተባሂልና ኣጋጣሚ ናዕለልና ሎማዓንቲ ቪድዮ ዘይለቀቅኩም ተኮይንኩም ገለየለ እዮምስ ዋትሪና ኣለኹ ቢዚ ኮይና ምሽ እዚኣት ምንትን ክንብል ገለገለ ኢሎምኖ ንእሽተን ከይተብሉንስ ዝኾነ ነገር ብዘይ ምዝራብ ስለ ዝበሉን እዮም ዝኾነ ከይወፅእ ክጥንቀቕ ኢለ እየና ሕጂ ንዕለልና እንታይ ተባሂልና ዋላ ንስኹ ቪድዮ ይለቀቅክን ገለ ኢሎምንስ እወ ይለቀቅኩን ገለ ኢሎምና ሎማዓንቲ ዝኾነ ቮይስ ገበሩሎም ኢሎምኒ እታ ዝገበርኩሎም ቮይስ እታ ዝሓተትክዮም ዘጥፍአና ምክንያት ብሓድሽ ነገር ክንመፅእ ከም ምዃንና ንገርዮም እሞ እቲ ሓድሽ ነገር እንታይ ምዃኑ ግን ከይትነግርዮም ልዕሊ 30 ኮመንት በቲ ንመፆ ዘለና መደብን ቪድዮን ኣክሽካዕ ንለቆ እንድሕርን ፈሊጦም ኣብናትኪ ዓብይ ሰፕራይዝ ክገብረኪ እየ ኢልና ኣሌክስ ሓዊ ማለት ኢና ምስ ሊሊ እቲ ዋና ግን ካብ ኣሌክስ ሓዊ ድሓን ሊሊ ሸለል ክብላ እየ ሊለይ ድሓን ምስቲ ነብሰ ፁር ምዃና ምስቲ ድኸምክም ዝብላ ችግር የብሉን ብሓደ ኮይኖም እዮም ኢሎምኒ ናይ ኣሌክስ ማለት ናይ ሊሊ እዩ ኢለ እየ ዝሓስብ ችግር የብሉን ስለዚ እታ ዓባይ ሰፕራይዝ ክረኽባ ምእንቲ እስኪ ግሙትኩም ኣቕምጡ እንዳሌለ ኣሌክስ ብሓድሽ ነገር ክመፅኹም እዮም ቪድዮ ክልቀቀልኩም እዩ ኢለኩም እኒአኹ እቲ ዝልቅዎ ቪድዮ እንታይ ምዃኑ ኣብ ኮመንት ገሙቱ ዝዕየ ገዛ ሶም ሕጂ ስታይልኩም ኢኹም ክትግምቱ ወሪድኩም ዶ ጉድ መፂና እዚኣ ሓይሊ እያ ትኾን ዘለዋ ዶ ዝረዝረ ግን እንታይ ይፍለጥ ጎበዛት እንዲኹም ዝኾነ ምልክት ከይህበኩም ከዓ ዝኾነ ምልክት ተውፅኢኻ ኣይሕሰብን ስለ ዝበሉን እዮምና ልዕሊ 30 ገሚትኩም ኣብዚ ሕዚ ሰዓት እሲ ሊሊን ኣሌክስን ብምንታይ ክመፁና ይኽእሉ ኣብ ምንታይ ኩነታት ኣለዉ ኢልኩም ኣውሪድኩም መደይብኩም ሓሲብኩም ግምትኩም ኮመንት ኣቕምጡለይ ንኣኹም ተኣማሚነ እየ እሺ ኢለ ቮይስ ክገብር መፅየ እንዶምስ ከምዚ ምስቲ ዝኒኦ ቁሩ ምናምን እሲ ደቂሰ ከምቲ ዝተገዲመ ገለ ኮይነ ቮይስ ዝገብራ ዘለኹና ኒሕ ኮይናት እያ ክብለኩም ደልና ከይተሓልፍኒ ኣሸልሙኒ ካብኡ እቲ ሰፕራይዝ ዋላ ፈፍርቅና ንገብሮ ንገብርና እዚኣ እየ ሒዘልኩም መፅየ ሎማዓንቲ ሓደራኹም ኣሸንፉኒ
ኣብ ኮመንት ፃሓፉ ጠንቆልቲ ዶ ቀየርክና ከይትብሉኒ ግን ኒሕ ኮይናትኒ ንኣኹም ተኣማሚነ ጎበዛት እዮም እንታይ ሒዝኩም ከም ትመፁ እንታይ ከም ዘድልየኩም ኣብዚ ሰዓት ስለ ዝፈልጡ ክግምቱ እዮም ኢለ እየ መፅአ ዘለኹ ብቻ ግን ፀሓፍለ ኢኹም ክብለኩም ደልና ዝጠፍኡሉ ምክንያት ደሞ ብሰላም እዩ ብዓብዪ ሰፕራይዝ ኢለ ነጊረኩም ኣለኹ በዚ ኣጋጣሚ እና ቁሪ ኣይተኻእለን ቆውዒ ናይ ቆውዒ ቁሪ ገጠር ከመይ ገይሮም ምስቲ ናይ ገጠር መግዛእቲ ምስቲ ሆሆ መኸየዳ ምናምን ይኽእልዎ ኣለዉ እንድዒ ንሕና እኳ ውሽጣዊ ኮበርታ ኮይና ይቐረና ኣሎ ከመይ እኒኦ ብኸባቢኹም በቢዘለኹምዎ ኣብዚ ሰዓት ባይዘወይ ኣብ ኩሉ ዳርጋ ከባቢታት ናይ ቁሪ ይመስለኒ ዋላ ብደገ ዘሎ ገለ ማለት እዩ እና እስኪ ንንፋስ ዓድኹም ንቁሪ ዓድኹም ይውቅዕኹም ኢለኩም ንረቐኩም ስደት ዘለኹም ኩለኹም ስደትኩም ኣሕፂሩ ዓድና ሙሉእ ሰላም ገይሩ መሬት ዓድኹም ኣርጊፁ ገፅ ስድራኹም ኣርዩ ንንስሓ ኣውቂዑ ንቅዱስ ቁርባን ኣውቂዑ ምስቶም ትፈትውዎም ስድራ ቤትኩም ኣሕዋትኩም ውላድኩም ዝወለድኩም ቤተሰብ ትስሕቕሉ ትጫወትሉ ግዜ ይፍጠረልኩም ንኣፍ ደገ ቤተ ክርስቲያን የውቅዕኹም ኣብ ቤተ ክርስቲያን ዘይብሉ ሃገራት ዘለኹም በተለይ ደሞ ስዑድ ዓረብ ዘለኹም ማለት እዩ እና ብሰላም ንዓድኹም ይውቅዕኹም ዓዲ መፂኹም ከዓ ክንራኸብ ተስፋ ንገብር መልክዕክ ዘይንፈልጠኪ በበይ ክንሪአኪ ዳእኸ ይትብሉን እምበር ድሓን ችግር የብሉን ብንዳሌላ ኣሌክስቶ መፂኹም ትረኽቡኒ ትኽእል ኢኹም ወይ ደሞ በሽካዕ ትመፁ ክወፅእ እየ ሓደ መዓንቲ እንተኾይነያ ዶ ትወፅእ ገለ ይትብሉኒኹም እምበር ባይዘወይ ምስ ስራሕ ገለ ብዙሕ ስለ ዘይመቻቸየኒ ገለ እየ ማለት ሓደ ግዜ ተጀሚርካዮ ኩሉ ግዜ ውፃእ እዩ ዝመፀካ ክብለኩምስ ይድብረካ እዩ እና ኩነታት ክሽካብ ዘመቻችው ምስ ስራሐይ ሓዳረይ ኢለ ስራሐይ ኢለ ክሽካዕ ዝሕዘ እየ እምበር ክወፅእ እየ ብርግፅ ብቮይስ ክዕልል ገለ ንባዕለይ እውን ዕግበት ኣይበንን እዩ ከምቲ ዝግባእ እውን ብዙሕ ኣይረአን እዩ ግን ሳብስክራይብ ገበሩለይ ንስኹም እውን ኣዕብይ ኣቢሉኒ እሞ ኣነ እውን ኣይሰርሐ ምችችው ኣቢለ እናሰሓቕና ብቪድዮ ንመፀኩም ኢና ክመፀኩም እየ ማለት እዩ ንትገብሩለይ ገፀይ ከይረኣኹም እንታይነተይ ከይረኣኹም ንትገብሩለይ ደገፍ ንትገብሩለይ ሓገዝ ንትገብሩለይ ላይክ ሳብስክራይብ ኩሉ ሓገዝ ምብርታዕ ግን ብእውነት ብጣዕሚ እዩ ዘመስግነኩም ዋላ ብዙሕ ክንዲ ዘድለ ኣይረአ ግን በታ ዓቕምኹም እታ ትኽእልዋ ትገብሩ ኢኹም እና ቴንኪዩ ክብለኩም ደሊ ሓደ መዓልቲ ኩሎም መቻችየ ብፅቡቕ መደብ ክመፅእ እየ ምስ እኒሌላ ኣሌክስ ኮይና ድዮ ዋላ ዘሎ ኩነታት ናይ ዓድና ድዩ ዝደለኹም ብዝኣዘዝኩምኒ መሰረት ተኣዛዚት እየ ክመፀኩም እየና ንሎማዓንቲ ሒዘያ ዝመፅኹ ንንእሽተን መፅየስ ኣብኡ ልፍና መልኩዕ ኢለ ዶ ምሳኹም ቁም ነገር ንዘይብለይ እና ንሎማዓንቲ ዘምፀኒ ቀንዲ ከይትርስዑ ኣብ ኮመንት ፀሓፉለይ ኢኹም ሓደራ ካብኡ ብላይክ ግበሩ እሺ ዶ ላይክ ናይ ዓብዪ ሓገዝ ኢና ኩሉ ሰብ ክበፅሕ ቫይራል ንእሽቶን ክወፅእ ይሕግዘካ እዩና ላይክ ግበሩ ኢኹም እና ቴንኪዩ ብቐፃሊ መደብ ብናይ እንዳሊላ ኣሌክስ ዓብዪ ስራሕ ክሻዕ ንራኸብ ሰሰናይ ዝገመትኩም ካብ ሽልማተይ ተኻፈልቲ ኢኹምና ብሩኽ መዓልቲ ይገብረልኩም ባይ ባይ ቴንኪዩ ሶ ማች